سلام طعنان نكلكم تخاتلتي يكون اندابلكو نابناي لمعنت مدبي كاتو أوناي لمعنتي مدبي كم تلمود نعهم نتخاتلتي يمهريو إلى حسبكو مدب حيزلكم متسيلهو ناي لمعنتي مدبي زلعلو كابصوتا وركب مرحاق أمتلكم أبطعناكم زسعبو نجرات كنرينا بفلاي متلكم دون خيبل نايصوتا وركب سمعتكم نختفق إيرلي جاكوليشن ويدما قلتفكا ناي مفساس صقم كسعبلكم ون زخئليو نزيومن كالوت كابصوتا وركب سلازرحاكم كقاطمكم زخئل صقمات كنرينا سكاب ناي مدبي فصامه حبيركم نصنحو نزي channel حدش زخونكم سبسكرايب بمغبارن نتاناي دول ملكت حانت شعب بمكان سفلاليو ناي صوتا وركب ناي طعنا كمون ناي حدارن ناي فقرن هيوت انفورميشن ترغبلو channel سدرا نختكونو بخبري نحتت مدبنا نا بزحات سبات بصحو بزحات احواتنا تمهرتي نخوصدلو لايك غيركم جمرو سدرا نسخونكم مني እንዳመስገንኩ ና መደበይ ክምለስ ሓደ ደቂ አንስትዮ ንነዊሕ ግዜ ካብ ጾታ ውርክብ እንተርሒቕና ድንግልናና ይምለስ እዩ ዝብል ዝተጋግየ ኣረዳድኣ ዘለወን ደቂ አንስትዮ ኣለዋ እዚ ዝተጋግየ ኣረዳድኣ እዩ ድንግልናይ ክምለሰለይ ይኽእል እዩ ኢልክን ጥራሕ ካብ ጾታ ውርክብ ምርሓቕ ኣድላይ ኣይኮነን ጾታ ውርክብ ናይ ወዲሰብ ስጋዊ ስምዒትን ድሌትን ስለ ዝኾነ ነዚለ ንብዙሕ ግዜ ካብ ጾታዊ ርክብ እንተርሒቕና እንታይ ከስዕበልና ከም ዝኽእል ክንርኢ እቲ ቀዳማይ ንሪኦ ኣብ መንጎ ፍቁራት ኣብ መንጎ ሰብ ሓዳር ዘይምድልላይ ስምዒት ንኽስምዐኩም ዝገብር እዩ ጾታዊ ርክብ ትፍጽሙ ዝነበርኩም ሰብ ሓዳርን ፍቁራትን ጾታዊ ርክብኩም ብዝተፈላለዩ ምኽንያታት እንተቋሪጽኩሞ ካብ ጾታዊ ርክብ ንነዊሕ ግዜ እንተርሒቕኩም ሓዲኹም ዘይተደላይነት ስምዒት ክስምዐኩም ይጅምር እዩ በቃ ኣጽሊአዮ ማለት ድዩ ኣጽሊአያ ማለት ድዩ ዝብል ሓሳብ ናብ ኣእምሮኹም ይመጽእ እዩ እዚ ድማ ንናይ ሓዳር ህይወትኩም ንፍቅርኩም ንፋስ ከእቱ ዝኽእል ሓደገኛ ነገር እዩ ምይይጥ ድማ ካብዚ ዓይነት ፀገም ከውፀኩም ዝኽእል ብሉጽ መፍትሒ እዩ እሞ ተመያየጡ እዞም ካብ ጾታዊ ርክብ ንኽትርሕቁ ዝገብርኩም ዘለው ፀገማት ከም ናይ ስራሕ ጸቕጢ ድኻም ኢቭን ኣብ መንጎኹም ዘሎ ጎንፂ እውን ክኸውን ስለ ዝኽእል ምይይጥ ብሉጽ መፍትሒ እዩ ኣብ መበል ካልኣይ ንሪኦ ካብ ጾታዊ ርክብ ንነዊሕ ግዜ እንተሪሕኩም ከጋጥመኩም ዝኽእል ፀገም ድማ መትሎ ደው ናይ ዘይምባል ፀገም ናይ ምቅላዕ ዕድልኩም ብዕፅፊ ከውስኾ ዝኽእል እዩ ብናይ ኣሜሪካን ጆርናል ኦፍ ሜዲሲን ዝወፀ መጽናዕቲ ከም ዝሕብሮ ንነዊሕ ግዜ ካብ ጾታዊ ርክብ ምርሓቕ ኣብ ደቂ ተባዕትዮ መትለኹም ቀልጢፉ ንኸይትስእ ክገብር ይኽእል እዩ እቲ መጽናዕቲ ከም ዝሕብሮ ስፖርታዊ ኤክሰርሳይዝ ንሰውነትና ጥንካረ ከም ዝህበና ብተደጋጋሚ ጾታዊ ርክብ ምፍጻም ድማ ናይ መትሎ ጨዋዳታት ንኸይደኽሙ ይገብር እዩ ይብል እቲ መጽናዕቲ ካብ ጾታዊ ርክብ ንነዊሕ ግዜ ዝረሓቑ ሰባት ካብቶም ጾታዊ ርክብ ኣብዚሖም ዝፍጽሙ ሰባት ናይ መትሎ ደው ናይ ዘይምባል ፀገም ናይ ምቅላዕ ዕድሎም ዝሰፍሐ እዩ ይብል እቲ መጽናዕቲ ስለዝኾነ እቲ ካልኣይ ንነዊሕ ግዜ ካብ ጾታዊ ርክብ ምርሓቅኩም ከስዕበልኩም ዝኽእል ፀገም እንታይ እዩ ናይ መትሎ ደው ናይ ዘይምባል ፀገም እዩ ኣብ መበል ሳልሳይ ንሪኦ ካብ ጾታዊ ርክብ ክንርሕቕ እንተለና ዘጋጥመና ፀገም ድማ ንስትረስ ዲፕሬሽን ጭንቀት የጋድዶ እዩ ጾታዊ ርክብ ኣብ ትፍጽሙሉ ግዜ ኦክሲቶሲንን ኢንዶርፊንን ዝበሃሉ ሆርሞናት ይፍልፈሉ እዮም እዚኦም ድማ ፍትሕ ንኽንብል ደስ ንኽብለና ይገብሩ እዮም ብተጻራሪኡ ድማ ንነዊሕ ግዜ ጾታዊ ርክብ ከይፈጸሙ ዝጸንሑ ሰባት ካብቶም ኣብዚሖም ጾታዊ ርክብ ዝፍጽሙ ሰባት ኣብ ሰብ ዝበዝሖ ቀሪቦም ክዛረቡ እንተለዉ ጭንቀቶም ስትረሶም ይበዝሕ እዩ ብተመሳሳሊ ድማ ቅድሚ ጾታዊ ርክብ ምንኽኻእ ምትሕስሳይ ኮርቲሶል ዝበሃል ናይ ጭንቀት ስትረስ ሆርሞን ይቕንሰልና እዩ ስለዚ ድማ ካብ ስትረስ ጭንቀት ናፃ ይገብርና እዩ ካብ ጾታዊ ርክብ ዝርሓቑ ንነዊሕ ግዜ ጾታዊ ርክብ ዘይፈጸሙ ሰባት ድማ ንስትረስ ጭንቀት ዲፕሬሽን ተቓልዓቲ እዮም ኣብ መበል ሳልሳይ ንሪኦ ካብ ጾታዊ ርክብ ንነዊሕ ግዜ እንተርሒቕና ዘስዕበልና ፀገም ድማ ኢርሊ ኢጃኩሌሽን ወይ ድማ ቀልጢፍካ ናይ ምፍሳስ ፀገም እዩ ከም ተቐድም ኢለ ዝሓበርኩልኩም ጾታዊ ርክብ ንናይ መትሎ ጨዋዳታት ጥንካረ ብጣዕሚ ኣገዳሲ እዩ ጨዋዳታት መትሎ እንተተሪሮም ድማ መትሎ ብቐሊሉ ደው ንኽብልን ደው ኢሉ ንነዊሕ ደቓይቕ ከየፍሰሰ ንኽጸንሕ ናይ ጨዋዳታት ትረት እውን ብጣዕሚ ኣገዳሲ እዩ ካብ ጾታዊ ርክብ ንነዊሕ ግዜ እንተርሒ ኩም ድማ ጨዋዳታት መትሎኹም እንዳደኸሙ ብምኻድ ቀልጢፍካ ናይ ምፍሳስ ፀገም ናይ ምቅላዕ ዕድልኩም እንዳሰፈሐ ይኸይድ እዩ
ኣብ መበል ራብዓይ ንሪኦ ካብ ጾታዊ ርክብ ምርሓቕና ዘምፀልና ሳዕቤን ድማ ንሰዓልን ተመሳሰልቲ ሕማማት ናይ ምቅላዕ ዕድልና ዝሰፍሐ እዩ ዝኸውን። ኣብ ኣሜሪካ ፔንሲልቫንያ ዌክስ ባር ዩኒቨርሲቲ ብዝተገበረ መጽናዕቲ ጾታዊ ርክብ ብሰሙን ሓደ ግዜ ወይ ድማ ክልተ ግዜ ምፍጻም ኢሞግሎቢን ኤአይጂኤ ብ30% ከም ዝውስኽ ሓቢሮም እዮም። እዚ ኢሞግሎቢን ኤአይጂኤ ንሕማም ንምክልኻል ቅድሚት ከም ወታደር ደው ዝብሉ እዮም። ብተጻራሪኡ ድማ ጾታዊ ርክብ ዘይምፍጻም ነዚ የስእነና እዩ። ስለዝኾነ ድማ ብቐሊሉ ብሰዓልን ተመሳሰልቲ ሕማማት ናይ ምቅላዕ ዕድልና ዝሰፍሐ እዩ ዝኸውን። ኣብ መበል 50 ንሪኦ ካብ ጾታዊ ርክብ ምርሓቕ ዘስዕቦ ድማ ኣብ ደቂ ኣንስትዮ ዘጋጥም ፀገም እዩ። እዚ ድማ ኣብ ብልዕትኽን ከባቢ ራሕሲ ንኸይህልው ዝገብር እዩ። ካብ ጾታዊ ርክብ እንተሪሕክን ኣብ ብልዕትኽን ራሕሲ ኣይህልውን፣ ብልዕትኽን ይነቅጽ እዩ። እዚ ድማ ጾታዊ ርክብ ክትፍጽማ እንተለኽን መትሎ ከኣቱ ክወፅእ እንተሎ ቃንዛ ንኽስምዕክንን ናብ ናይ ጾታዊ ርክብ ናይ ዕግበት ፀግዒ ንኸይትበጽሓን ዝገብር እዩ። ናይ ብልዕቲ ምድራቕ ክፍታሕ ዝኽእል ብባዕሉ ብጾታዊ ርክብ እዩ። ደጋጊምክን ጾታዊ ርክብ እንተፈጺምክን ብልዕትኽን ራሕሲ ከፍልፍል ይጅምር እዩ። እዚ ድማ ኣብ እዋን ጾታዊ ርክብ ቃንዛ ንኸይስምዐክን ይከላኸለልክን እዩ። ናብ ናይ ጾታዊ ርክብ ዕግበት ድማ ብቐሊሉ ንኽትበጽሓ ዝሕግዘክን እዩ። እስካብ ሕዚ ዝረኣናዮም ካብ ጾታዊ ርክብ ስለ ዝረሓቕና ከጋጥሙና ዝኽእሉ ሳዕቤናት እዮም። ጾታዊ ርክብ ብዙሓት ጥቕምታት ይህበና እዩ። ካብ ሕማም ልቢ ዝከላኸለና፣ ካብ ጸቕጢ ደም ዘርሕቐና እውን እዩ። ካብዚ ብተወሳኺ ድማ ጾታዊ ርክብ ኣብዚሕኩም ፈጺምኩም ናይ ዘርኢ ፍረ ፈሳሲ ወይ ድማ ስፐርም ንብሎ ተፍስሱ ደቂ ተባዕትዮ ካብ ጾታዊ ርክብ ዘይፍጽሙ ደቂ ተባዕትዮ ንፕሮስቴት ካንሰር ናይ ምቅላዕ ዕድልኩም ዝነኣሰ ከም ዝኾነ መጽናዕትታት ይሕብሩ እዮም። ኣብ 2016 ዝተገበረ መጽናዕቲ ብሓደ ወርሒ 21 ግዜ ስፐርም ዘፍስሱ ደቂ ተባዕትዮ ብወርሒ ካብ 4 እስካብ 7 ግዜ ካብ ዘፍስሱ ደቂ ተባዕትዮ ብፕሮስቴት ካንሰር ናይ ምቅላዕ ዕድሎም ዝነኣሰ እዩ። ንደቂ ኣንስትዮ ድማ ፐልቢክ ፍሎር ዝተባሃለ ጨዋዳ ብምትራር ናይ ፍሕኛኽን ስራሕ ብሉጽ ንኽኸውን ይሕግዘክን እዩ። ሽንቲ ናይ መሓዝ ፀገም ይከላኸለልክን እዩ። ሓደ ደቂ ኣንስትዮ ሽንቲ ዘምልጠን ደቂ ኣንስትዮ ኣለዋ። እዚ ድማ በዞም ጨዋዳታት ምትራር ክመሓየሽ ዝኽእል ፀገም እዩ። ጾታዊ ርክብ ድማ ነዚ ብሉጽ መፍትሒ እዩ። ክነጠቓልሎ እንተለና ጾታዊ ርክብ ዝህበና ጥቕምታት ነዚ ይመስል። ካብ ጾታዊ ርክብ ንነዊሕ ግዜ እንተርሒቕና ድማ ከጋጥሙና ዝኽእሉ ሳዕቤናት ነዞም ዝረኣናዮም ይመስሉ። ኮይኑ ግና ብዝተፈላለዩ ምኽንያታት ካብ ጾታዊ ርክብ ዝረሓቅኩም፣ ንኣብነት ካብ ኣፍቃሪትኩም በዓልቲ ቤትኩም ዝተፈላለኹም፣ ኣፍቃሪት በዓልቲ ቤት ዘይብልኩም፣ ኣብ ዓዲ ስደት እትርከቡ ኣሕዋትና ኣብ ላዕሊ ዝረኣናዮም ፀገማት እንተጋጢምኩም ብኻሊእ ክፍትሑ ከም ዝኽእሉ ክትፈልጡ ኣለኩም። ካብዚ ብተወሳኺ ድማ ካብ ጾታዊ ርክብ ርሒቅኩም ንኽትነብሩ ድሌት እንተሃሊኩም እውን ክትሻቐሉ የብልኩምን። ንኹሉ ከጋጥም ዝኽእል ፀገም መፍትሒ ስለ ዘለዎ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓምትሻዕ ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።